سلام زغوركم تخاتلتي راي مدب تاعنا كمي حديركم اتيوم قدميت تاعتو دلهم نوعو ايكرت صنيحي انقعي بدا حمصاهم ازيا كافتان لومين الزاربلا معرف حموشتا ازين اقدس دخونا نسبتات اب ملوات وي اب ملوط اوناي بحري نخودو تن ازين اقدس دخونا نسبتات يمسخون كزتي እቶም ብድድ ኢልኩም ኣብዚኣ መፂኹም ደለኹም በዓል ደስታ ልበይ ቀዳማ ኢሎም መፂኹ ኣለኻ ወይ መፂኽ ኣለኺ and this is ሓደ ካብቶም ናይ ኮሚትመንት ወይ ከዓ ናይ ብድሕሪት ዘለዋ መራክብካ ቢንቶታትካ ኩላ እንዲልካ ንቅድሚት ምስጓም ካብ ዝበሃሉ ሓደ ባእታታት ንሳ ብድድ ኢልካ ናይ ግድን ኣብታ ንስኻ ንክትዓብየላ እዚኣ መገዳ እያ ዝበልካ ክትርዕም ከለኻ ማለት እዩ ስጋብ ሕጂ ካብ ድበልናዮ ነገር ፍርቂ ዝኸውን ብዛዕባ ክዛረብ እንታይ ኢና ኢልና ልምድታትና ኣብ ሰለስተ ቀንዲ ነቁጣታት እዮም ተሰሪዖም ዝርከቡ ሉፕ ወይ ከዓ ዓንኬል ዝሰርሑ እቶም ዓንኬል ዝሰርሑ ሰለስተ ነቁጣታት ናይ ልምድታትና እንታይ ኢልና መጀመርያ ኪው ባህጊ ማለት እዩ ካብ ባህጊ ምስ ሃለወና ናይ ሓደ ነገር ሽዑ ተግባር ወይ ከዓ ሩቲን ንገብሮ እቲ ሩቲን ልምድና ምስ ኮነ ከይሓሰብና ደጋጊምና ንገብሮ ነገር ኢልና ኣለና ነቲ ሩቲን እቲ ምስ ገበርናዮ ዝፈጥረልና ባህታ ኣሎ ደስ ዝብለና ነገር ማለት እዩ ሕጂ ሓደ ነገር ምስ ገበርናዮ ደስ ዝብለና እንድሕር ኮይኑ ንናፍቆ ወይ ንብህጎ ሕጂ ልምድታት ክንብል ከለና እቲ ባህ ድብለና ነገር እቲ ንናፍቆ እቲ ባህ ድብለና ነገር ክናፍቆ ከለና ማለት እዩ ባህ ድብለና ነገር ንናፍቆ እዚአን ክልቲአን ከምዚ ኢለን ተጣሚረን ከም ማናት እየን ዝኸዳ ሕጂ ድኾነ ልምዲ ክንቅይር ክንሓስብ ከለና ጠቕሊልና ነቲ ልምዲ ጠቕሊልና ልምዲ ኣይነጥፎን ኢና እዚኣ ክትርዳእና ክትክእል ኣለዋ ልምዲ ጠቕሊልካ ኣይጠፍእን እዩ ድኾነ ነገርና ብእሙሮና ዝኣተወ ኩሉ ግዜ ኣብ እሙሮና ቦታ ኣለዎ ኩሉ ግዜ ኣብ እሙሮና ቦታ ኣለዎ እንታይ ዳልና ክንገብር ንኽእል ካብቲ ቅድሚ ሕጂ ዝፀንሓና ድራይቭ ወይ ከዓ ነቲ ባህ ድብለና ነገር ናብ ምግባር ንኸደሉ ናፍቆት ዳዓቢ ካልእ ንናፍቆ ነገር ካልእ ባህ ድብለና ነገር ክንፈጥር ክንክእል ኣለና እዚ ከዓ ናይ ባህሪ ለውጢ ዝበሃል ወይ ከዓ ናይ ልምዲ ለውጢ ዝበሃል ድኾነ ልምድታት ዘለውና ኣብ ከውሒ ተፃሓፊ ይኮነ ደይቅይሩ ኣይኮነን ካብኦም ዳዓቢ ነገራት ክንገብሩሎም ንኽእል ኢና ብምልኦም ልምድታትና ተምሃርናዮም እዮም ብምልኦም you can think anything and everything ኣባኹም ደለው ትገብርዎም ልምድታት ብምልኦም ዝተምሃርኩሞም ዝለመድኩሞም እዮም ከምኡ እንድሕር ኮይኖም ሓድሽ ነገር ከዓ ክንለምድ ንኽእል ኢና ክንመሃር ንኽእል ኢና ማለት እዩ ስለዚ እዚኣ ተቐዳመይቲ ነጥቢ ዝበልናዮ ተቐዳመይቲ እቶም ሰለስተ ነቁጣታት ትናፍቆ ምስ ገበርካዮ ባህታ ዝፈጥረልካ ዓንኬል ሰርሑ እታ ካልአይቲ እዚኦም ምንፋቅ ክትገብሮ ከለካ ድጎዳእካን ጠቕመካን ከይመመኻ ትገብሩ ደበለ ነገር እዚኦም ልምድታት እዚኦም ኩሉ ግዜ ዝተምሃርናዮም ነገር ምዃኖም ክቕየሩ ከም ዝኽእሉ ከምኡ እንዳበልና ብዙሓት ኣርስታት ተንኪፍና ኣለና ስጋዕ ሕጂ 4 ምዕራፋት ሓሊፍና ኣለና ትማሊ ኣዝዩ ኣገዳሲ ዝኾነ ነጥቢ ዘቲና ኣብዛ ምዕራፍ ሎሚ እዛ ናይ ሓሙሽተ ከዓ ምዕራፍ 5 ማለት እዩ 5 ኣገደስቲ ነጥብታት ኣለና መጀመርያ ርእሰን ገትሕዘኩም ናይተን ኣርእስቲ መጀመርያ ናይቲ ክንልውጦ ንሓስብ ዘለና ወይ ክንለምዶ ንሓስብ ዘለና ባህሪ ወይ ልምዲ ውፅኢቱ እንታይ ንክኸውን ንደልዮ ሕጂ እቶም ፋልማይኩም ኣብዚ ናተይ መደብ ፕሌስ ዘን ስጋዕ ሕጂ ዝገበርናየን እምኒ ኩርናዕ ይኮና እንድበልናየን ን21 መዓልቲ ሓንቲ ርእስቲ እንዳልዓልና ናይ ባህሪ ለውጢ ናይ ኣተሓሳስባ ለውጢ ክንፈጥር ኣለና ብምባል ዝገበርናየን ነናእሹ ዝመስሉ ኣርእስቲ ሓደራ ከይድኩም ርኣይዎን እቲ ኤክሰርሳይዝ ህራይ ኣይትግበርዎ ምክንያቱ ብሓደ ግዜ ኩሉ ክትገብሮ ስለ ዘይትኽእሉ ናፍታ መልእኽቲ እንዳሕለፍኩም ነተን ቪድዮታት ግን ርኣይዎን ኣዝዩ ሓጋዝ ዝኾነ ነጥብታት ኣሎ ብጣዕሚ ሓጋዝ ዝኾነ ኣነ ንባዕለይ ንታሕቲ ተመልሰ ክሪኦ ከለኹ ኣብ 21 መዓልቲ 21 ሓደሽቲ ርእስቲ ኣንፂኻ ክዝቲ is amazing ስለዚ ሓደራ ከይድኩም ርኣይዎን ነዚ ንገብሮ ዘለና መሰረት ንሰን ስለ ዝኾነ ኦኬ ነዚ ሕጂ ንኸዶ ዘለና ጉዕዞ እዚኣ ሓንቲ መፅሓፍ እያ ንሰን ተን 21 ነጥብታት ዝጠንከፍክዎን ግን ስጋብ ሕጂ ይፈልጦ እየ ካብ ድብሎ ኣንቢበ እየ ካብ ድብሎ ብጣዕሚ ብዙሕ መፅሓፍቲ ጠርኒፈ ኣኪበ ዘምፃኽዎ ሓሳባት ስለ ዝኾነ ሓደራ ከይድኩም ርኣይዎን ንዕአን ነታ ተድልየኩም ሴክሽን ነታ ትምህርቲ ጥራሕ ነታ ነጥቢ ጥራሕ እንዳሕለፍኩም ንዓአን ርኣይዎን ብዙሕ ግዜ ኣይክወስደልኩም እዩ ተን መልእኽቲ 15 20 ደቂቃ ዝኾነ ነውሶ ከፈን ስለዚ ነዛ ናይ ሎሚ ክትሪኦ ከለኹም ናይ መጀመርያ ዝነበረት ካ ርእይዋ ወይ ካልአይቲ ዝነበረት ካ ርእይዋ ኣብ ሓደ ፕሌይሊስት ስለ ዘሎ ኣየሸግርን እዩ ኦኬ ሕጂ እታ ቀዳመይቲ ካብዘን 5 ነጥብታት ሎሚ ንብለን እንታይ ካብቲ ክንለምዶ ንሓስብ ዘለና ባህሪ ወይ ክንቅይሮ ንሓስብ ዘለና ልምዲ ማለት ዘለና ሕጂ ክንቅይሮ ንሓስብ ዘለና ካብቲ ሓድሽ እንታይ ኢና ንፅበ ኦኬ እንታይ ኢና ንፅበ ስለዚ ኩሉ ግዜ በቲ ናይ መጨረሻ ስእሊ ክንጅምር ኣለና
مثل ما متشرشان بس حنحسب لنا نجار كنجمر لنا begin with the end in mind أبو أمرنا نايتي رأينا نايتي كن بس حنحسب لنا نجار سألك هلونا له كالاي نتيئة كنا فقلا وي كن بهجا دجبرنا نجار كنا للخن كلا لنا إذا خليت دماني كومو أقدر استحمش تنتبتات اللوا مجمريا بوتا أبي كنا أنا نف نجارات نجبر نخل جزء ما عسيت تبلت جزء نجبره أنت عين سمعتات لنا في جزء نجبره من يوم مبزورين أنا دلوا سبات ቅድሚ ኩነት ነዚኦም ናብዝና ምግባር ድወስድና ሓሳባት ወይ ቶትስ ወይ ከዓ ፕሮሲዲንግ ኣክቲቪቲስ ዝበሃሉ እንታይ እዮም ክንሰርዕ ኣለና እዚኣ ካልኦት ነጥብ እያ እታ ሳልሰይቲ ድማ we have to design a carrot እዚ እንታይ ማለት እዩ ንገዛ ርእስና ትሪት ክንገብር ኣለና ሰፖርት ሲስተም ኩሉ ግዜ ኣብ ዙርያና ዘለዉ ሰፖርት ሲስተም ክንፈጥር ክንከል ኣለና ንኣሽቱ ዝኾኑ ነገራት ሰለብሬት ክንገብሮም ክንከል ኣለና ራብዐይቲ ኣብ ውሳኔኻ ንፅናዕ اوكي ናይ ግድን ኣብቲ ድወሰናዮ ትብዓትን ፅንዓትን የድልየና ኩሉ ግዜ ሓደ ነገር ክንውስን ከለና መጀመርያ ለውጢ ክንርኢ ለውጢ ደይ ክንርኢ ንኽእል ኢና እሞ ናይ ግድን ክንፀንዕ ክንከል ኣለና ኣብ ውሳኔና ሩጡባት ክንከውን ክንክእል ኣለና ንሰጋገር ንኽእል ከዓ ብኡ ጥራይ ማለት እዩ እታ ሓምሸይቲ ከዓኒ ፐርሲስተንሲ ኦኬ ቅድሚ ሕጂ ክንዛረብ ከለና መጀመርያ ትውስን ንውሳኔኻ ብትብዓት የድልየ ንውሳኔኻ ሽዑ ከዓ ፅንዓት የድልየና ነርና ሕጂ እታ ናይ ሰለስተ ሳልሰይቲ ነጥቢ ኣብዛ ምዕራፍ እዚኣ ጠቂሱ ብዙሕ ፅቡቅ ገይሩ ዝዛረበላ እታ ሳልሰይቲ ነጥቢ እታ ፅንዓት ማለት እዩ ሕጂ ኣትሊስት ን30 መዓልቲ ድኸውን ኣነ 21 መዓልቲ እየ ድብል ኣስ ፕሪንሲፕል ካ ኢት ወርክስ ን30 መዓልቲ ድኸውን ከይተርፍካ ዕሚም ከይበልካ ወላ ካብ ዓራትካ ምትፀንሕ ስኢንካ ከረውረው ኢልካ ወዲቕካ ሓንቲ ነገር መሪፅካ ንዓ ግን ን30 መዓልቲ ክንደግማ ክትቀል ኣለካ ትማሊ እንታይ ኢና ተማሂርና ብዛዕባ ዶሚኖ ኢፌክት ማለት እዩ ሓንቲ ነገር ክንለምድ ከለና ንዓ ነታ ሓዳሽ ልምዲ ነታ ሓዳሽ ነጥርያ ልምዲ ንክንገብር ብቅድሚኣ ንገብሮም ቅድመ ኩነት ቀፂሎም ድመፁ ነገራት ኣብ ዙርኡ ደለው ብምሉእ እዮም ዝቕየሩ ሕጂ ዶሚኖ ኢፌክት ይህልዎ ሓንቲ ምስ ቀየርና ኩሉ ይቕየርና ኣብነት ንግሆ ምትስእ እንድሕር ኢልና ንግሆ ትስእ እንድሕር ኮይና ምሸት ቀልጢፍና ክንደቅስ ኣለና ንግሆ ክንትስእ እንድሕር ኮይና 2 ሰዓት ይህልወና ኣብ ገዛ ርእስና ንሕልፎ ድኾነ ነገር ወላ ከይገበርና ኮፍ ኢልና እንተ ደኣ ነገራት ክንመሚ ነገራት ክንሓስብ ናበይ ዝኸይድ ኣለኹ ናበይ መገዲ ስጋዕ ሕጂ እንታይ ገይረና ክንሓስብ ንኽእል ኮይና እዚ ንባዕሉ ዶሚኖ ኢፌክት ይህልዎ ማለት እዩ ኦኬ ሕጂ ናብታ ነጥቢ ንመለስ በብሓደ ነብስለን ቀዳመይቲ ነጥቢ ኦኬ identify the response መጀመርያ ነዚ ክንገብር ከለና እንታይ ኢና ንፅበድ ኣለና ንሕና ተፅቢት ካብዚ እንታይ እዩ ኩሉ ግዜ ልዕሊ እቲ ክንሕይኾ ንኽእል ክነክስ የብልናን ኩሉ ግዜ ኣዝዩ ንእሽተይ እንታይ ኣርእስታ ናይዛ ፕሮግራም ናሕና 1% better ሓንቲ ካብ ሚእቲ ኣብ መዓልቲ ምዕባይ ዕላምኡ ከዓ እንታይ እዩ ኩሉ ግዜ ካብ ክትሕይኾ ትኽእል ንላዕሊ እንተ ደኣ ነኺስካ ሒዝካ ኢኻ ክትውዕል ኣባ ወይ ከዓ ናይ ግድን ክተውፅእ ኣለካ በብንእሽተይ ጌርካ ምእንቲ ክትበልዓ ብሓደ ግዜ ግን ክትሕይኻ ኣይትኽእልን ኢኻ ምክንያቱ ክትንቀሳቐሱን ኣይትኽእልን ኢኻ ሓንቲ ኣዝያ ንእሽተይ ብጣዕሚ ንእሽተይ ክትዕቅና እውን ብዙሕ ትርጉም ዘለዋ ደይመስለካ ነገር ክትውህለል ከላ ግን ግሮስ እዚ ብመልክዕ ስነ ፍልጠት ወይ ብመልክዕ መፅናዕቲ ወይ ብመልክዕ ምርምር ክግበር ከሎ ሓንቲ ኣዝያ ንእሽተይ ኤቭሪዴይ እንተ ደኣ ቀየርካ ኣብ ዓመት 37 ግዜ እፅፊ ኢኻ ትገጅፍ ኣብ ኣተሓሳስባኻ ይኸውን ኣብ ኣካላዊ ብቕዓትካ ይኸውን ኣብ መንፈሳዊ ርድኢትካ ሕጂ ቀንዲ ነጥቢ ምፅንያ ዘለና እታ ኣብ ውሳኔ ምውሳን ናይ ልምዲ ንግሆ ምትሳእ ኢልና ኣለና 5-4 ኣላርም ምስ መፀት 5-4-3-2-1 እንድሕር ከምዚ ብድድ ኢልካ ክትስእደክ ኢልካ ዋላ ከረውረው በል ካብ ዓራትካ ግን ተስእ ኣላርም ምድሕር ሃሪማ መጀመርያ ንዓኣ ክትውስና ከለኻ ከድልየካ ምዃና ኣብዛ ደለናያ ክንበፅሕ ዝገበሩና ልምድታት ኣለዉ እቶም ልምድታት እቲኦም እንተ ደኣ ድጊምናዮም ኣብዛ ደለናያ ኢና ንተርፍ እዚኣ ንኩላህና ትርዳእና እንዲ ሓቂ እቶም ስጋብ ኣብዚኣ ደብፅሕና ልምድታት ኣብዛ ደለናያ እዮም ድገድፉና ንዕኦም እንተ ደኣ ክንቅይሮም ደይፈቲና ካብዛ ደለናያ ኣይንሰጋገርን ኢና ካብኣ ትኸፍእ ነገር ኣብ ሂወትካ የለን ኣብታ ዘለካ ስተሽነር ኮንካ እንዳፈረኻ ገብገብ እንዳልካ ክትነብር is not right ስለዚ ናይ ግድን ነቶም ስጋብ ሕጂ ደሰጋገሩና ደብፅሑና ልምድታት ክንቅይሮም ክንክእል ኣለና ክነማዕብሎም ክንክእል ኣለና ስለዚ ተቐዳሚት ነጥቢ ንሳ ካልኣይ ሓቦ ይውዳእ እዩ ኦኬ ሓቦ ጌርካ ትኸይድ ኢኻ ንኣብነት ማራቶን እንድሕር ትጎይ ኣለኻ ፍርቂ ምስ በፅሕካ ውግኣት እንድሕር ሒዝካ ሓቦ ጌርካ ነታ ማራቶን ክትውዳእ ትኽእል ኢኻ ኦኬ ወይ ሓንቲ ፕሮጀክት እንድሕር ኣምፂኻ እሞ ከም ገለ እንድሕር ገፊሓትካ ኣብ ሂወትካ ነገር እንድሕር ወጢጥካ ንዓ ሓቦ ጌርካ ክትውዳእ ትኽእል ኢኻ ግን ሓቦ ይውዳእ እዩ ይፅንቀቕ እዩ
نحنا اب كندا اب حبونا امينا اب تبعتنا امينا بحنت جزي نخيد انتي نقبر نتو نقبرو نقر نحنا ناي جزا رسنا كي حسبنا كنقبرو له نخل درجه خنسغاغرو لنا نعو كنقبرو له نخل ميدا خاني اب معلتي ازيا نيشتي بقى عقنا كمان تشجر لمدي كنقير كنلمد كنكل علينا ስለዚህ ከምቲ ትማል ድበልናዮ ሓደ ነገራት ንእሽ ነገራት ክንቅይር ከለና ዶሚኖ ኢፌክት ይደለዎም ሓንቲ ምስ ቀየርካ ኣብ ዙርያ ደለዎ ብምልኦም እንዳተቀየሩ እዮም ዝኸዱ ብጣዕሚ ብዙሓት ኣብነት ኣምፂና ኢና ዘቲና እንድሕር ፋርማሪኩም ኮንኩም ፕሊስ ጎ ቪዚት ነቶም ዝበልናዮ ነጥብታት ናይ ትማል ኣርእስቲ ኣዝያ ዓብ ፅልዋ ዘለዋ ዓብ ጥቕሚ ዘለዋ ኣርእስቲ ስለዝኾነት ፕሊስ እንደገና ኣስተንትኑላ ደይተረዳእኩም እንድሕር ሃልዩ ኣብ ኮመንት ፃሓፍለይ ስለዚ እታ ነዛ ናይ ቀዳመይቲ ነጥቢ ቢግን ዊዝ ኤንድ ኢን ማይንድ ናይ መጨረሻ ስእሊ ካብዚ ነዚ ልምድታት ዝቀየረ ንግሆ ተስእየ 2 ሰዓት ኣብ ገዛ ርእሰይ ኢንቨስት ገይረ ኣብ ጸሎት ኣብ ኤክሰርሳይዝ ኣብ ምንባብ ቅድሚ ናብ ስራሕ ከይደ ነገራት ምግባረይ ኣብዚኦም እንድሕር ኣውፊረዮ ናተይ ፀዓትን ናተይ ግዜን ኣነስ ካብኡ እንታይ ዝፅበ ኢለ ክሓትት ክኽእል ኣለኒ እንታይ ዝፅበ እንታይ ክኸውን ደልደሎ ነፍሲ ወከፍና እዚኣ ክንፅሕፋ ክንምልሳ ክንክእል ኣለና ስለዚ ነዚ ልምድታት ክሕግዘና ዝኽእሉ ቀለልቲ ነገራት ድብሎም ኣነ ዝጥቀመሎም ንኣብነት ሎሚ ንግሆ ክመፅእ ምዃነይ ስለዝፈልጥ ትማሊ ምሸት እንታይ ገይረ ንዛ ሎሚ ዝዛረበላ ኣርእስቲ መጀመርያ ፕራክቲስ ገይረ ሓሳባተይ ጠርኒፈ እቲ ሓሳባት ከም ዘለዎ ናይቲ መፅሓፍ ብእንግሊሽ ተፃሕፈ መፅሓፍ ስለዝኾነ መጀመርያ ናይ ትግርኛ ትርጉም ክረኽበለኒ ካልኣይ ከዓኒ ንዓና ሬሌቫንት ክኸውን ኣሎ በቲ ንሕና ዘለናዮ ልምድን ባህልን ደረጃ ርድኢት ናይዞም ሓደሽቲ ቅድሚ ሕጂ ሰሚዕናዮም ዘይንፈልጥ እንድሕር ኮይና ብኡ መልክዕ ክቅይሮ ኣለኒ እንተ ደኣ ሎሚ ክመፅእ ምዃነይ ከም ልምዲ ፈሊጠ ኣነ መሃር ኣለኹ ክምህር ከለኹ ከዓ ካልኣይ ግዜ መሃር ኣለኹ ስለዚ ቅድመ ኩነት ክዳሎ ኣለኒ ትማሊ ምሸት ነዛ ነገር እዚኣ ተዳልየላ ሓሲበያ ሓድሽ ነገር ኣይሓስብን እየ ሕጂ ኦልሬዲ ኢንቨስት ገይረ ስለ ዝፀንሐ ግዜ ልክዕ ከማ ኤክሰርሳይዝ ክገብር ምዃነይ ስለ ዝፈልጥ ንኣብነት ኤክሰርሳይዝ ክገብር እንዲና ናብዚኣ ድሕር እዚኣ ድሕር እዚኣ ኤክሰርሳይዝ ክንገብር እንዲና ድሕር እዚኣ ኤክሰርሳይዝ ክንገብር እንድሕር ኮይና ናይ ግድን ድሕሪ ኤክሰርሳይዝ ክንገብረሉ ንኽእል ቁምጣይ ገይረ ክመፅእ ኣለኒ ክዳሎ ክኽእል ኣለኒ ሓሳበይ ኩሉ ኦልሬዲ ነቲ ቅድሚ ሕጂ ንድሕር ሕጂ ዝገብሮ በለ ቀሊል ኦብቪየስ ዝኾነ ማለት እዩ ብጃማ ጥራይ ገይረ እንድሕር መፅእ እዚኣ ተመሊሰ ከም ብሓዱሽ ክዳነይ ቀይረ ከምዚ ገይረ ክመፀሉ ደለዎ ደተባብዓን ነገር ኣዝዩ ንእሽቶ ይኸውን ማለት እዩ ስለዚ ንግሆ መፅእ ኢልና ኤክሰርሳይዝ ክንገብር እንተ ደኣ ኮይና well done ኤልዚ willpower well done I'm very proud of you guys ቶም ትፍትኑ ደለኹም ኩሉ ግዜ እንተ ደኣ ፈቲኽና ወዲቕና we are 10 times 100 times better ካብቲ ቅድሚ ሕጂ ዝነበርናዮ ድበለፅና ኢና ንኸውን ኣብ ምውዳቕ ዓወት ኣሎ ኣሕዋት ኣብ ምውዳቕ ናይ ዘርኢ ናይ ዓወት ኣሎ ስለዚ keep trying ስለዚ እታ ናይ መጨረሻ ኣብዛ ናይታ ቀዳመይቲ ነጥቢ እንታይ እያ ነታ ንሕጂ ክትገብርዋ ትሓስቡ አንቲሲፔት ትገብርዋ ትፅበይዋ ዕማም ንክትገብሩ ኣእምሮኹም ንጥፈታትኩም ብምሉእ ክትዳልዎ ክትኽእሉ ኣለኩም ካልአይቲ select a cue ወይ ከዓ ነቲ ደብህገና ነገር ክነለልዮ ክንክእል ኣለና ኣበይ ኮይና ኢና ንሕና ሓደ ነገር ንክንገብር ደተባባዕና ክንፈልጦ ክንክእል ኣለና ንኣብነት ቦታ እንድሕር ኢልና ንኣብነት ናይ ምንባብ እንድሕር ኢልና ኣነ እንታይ ደስ ብለኒ ነይሩ ኣብ ድባር ዋይ ዓበ ከምዚ ከንብብ እንድሕር ደልየ ኣብ ዙርያ ይደለዉ ኣሕዋተይ ክኾኑ ይኽእሉ ደቂ ገዛውተይ ክኾኑ ይኽእሉ ብሕቲ ኢለ ከንብብ እንድሕር ደልየ መረብ ዝፈልጦ ሰብ እንድሕር ሃልዩ ንመረብ ይኸይድ ኣብኡ ሳግላ ነይሩ ኣብኡ ናይ ጋባ ቆፅሊ ነይሩ ቀላምጦስ ብዙሕ ኣለዎ ሓደ እቲ ኦክሲጅን ኣብኡ ምህላው የብህገኒ ነይሩ ስለዚ ቅድሚ ሕጂ ኢለ ነይረ ዓባይ ድሃባን ኣባጊዕ ነይረን ሒዘ ንኸይድ ኣብኡ ኣብ ትሕቲ ገረበይ ኮይነ ጠንቀላል እንዳልኩም ሳዕሪ እቲ ኢንቫይሮንመንት ንዓይ ነቲ ክገብሮ ዝደሊ ነገር ንክገብር ይሕግዘኒ ነይሩ ስለዚ ናይ ግድን ቦታ ክንመረፅ ክንክእል ኣለና ኣበይ ኮይና ኢና ንሕና ነቲ ነገር ክዓውተና ድኽእል ንቅድሚት ክወስደና ድኽእል ነገር ክንገብር ንኽእል ቦታ ክንመርፅ ኣለና ኣብኡ ኮይነ ከንብብ ከለኹ ድስማዓኒ ዲስትራክሽን ድበሃል የለን ፈትየ ባዕለይ ክዕርፍ ደልየት ደይ ኮይነስ ኣደይ መፅያ ኩሕኪሓ መደቀሲ ኢለ ኣይዛረብ ይሕዋተይ ኣብ ደገ ኮይኖም ክፃወቱ ደልዮም እሞ ኣነ ከዓ ክፃወት ኪዩ መፂኒ ኢለ ኣይዛረብ ኣይ ሜክ ማይ ኣብሶሉት ፎካስ ኣብቲ ክገብሮ ዝደሊ ዘለኹ ነገር ኣቓልቦይን ፀዓተይን ናብኡ ይኸይድ ማለት እዩ ስለዚ ቦታ ክንመርፅ ኣለና ግዜ መዓስ ኢና ኣድማዕቲ ንኸውን ኦኬ ንሕና ናይ ባህሪ ለውጢ ናይ ልምዲ ለውጢ ክነምፅእ እንድሕር ኮይና ኣነ እንታይ ይብል ከም ውልቀ ሰብ እዩ ሕጂ ካብ ትዕዝብተይ ካብዘን ስጋ ሕጂ ዝተመከርክዎን ነገራት እንተ ደኣ ሃልዩ ንግሆ እተን ቀዳሞት 2 ግዜ ምክንያቱ ካብዚ ምስ ከድኩ ከም ክኢላ ናይ መድሃኒት ኮይነ ምስ ክንደይ ዘይፈልጦም ሰባት
ክራኸብ ክውዕል የምሉ መዓልቲ ወይ ኣብ ሪሰርች ከይደ ቅድሚ ሕጂ ገይርዮ ዘይፈልጥ ሓድሽ ነገራት ክመሃረ ነቲ ስራሕ ወይ ነቲ ተኸፊለ ዝገብሮ ወይ ንክዓቢ ዝገብሮ ነገራት ከም ውልቀ ሰብ ግን ኣነ ካበይ ናበይ ደሰጋግር ኣለኹ ነብሰይ ነዚኣ ክገብር እንተ ደኣ ኮይነ ናይ ግድን ናይ ንግሆ ተንቀዳሞት 2 ሰዓት ግዜ ኣብ ገዛ ርእሰይ ከፍረን ኣለኒ ንዓኹም ከዓ ከምኡ እንድሕር ደይሰማዓኩም ምስቲ ናይ ስራሕ ሂወትኩም እንድሕር ደይረዕም ኮይኑ ንዓኹም ትጥዕመኩም ግዜ ግን ክትረኽቡ ከለኩም ሰዓት ክንደያ ንዓኹም ተድመዓልኩም ሰዓት ክንደይ ግዜ ክትመርፁ ክትክእሉ ኣለኩም ካልእ ኣነ ነገራት ክገብር ከለኹ ንኣብነት ናተይ ንምንታይ ኢኻ ዝመሪፅካ እንድሕር ኢልካ ብዙሕ ግዜ ዝበሃል እዩ ናይ ሕማመይ ኣይትምተን ትብል ቪድዮ ዝሰራሕዋ ነይራ እዚ ናይ በዓል ኣብየል ሞት ገለ ዝነበረሉ ግዜ ኣብ ፌስቡክ ሪኢኹማ ትኾኑ ከምኡ እውን እዚ ኣነ ብሊብያ ክመፅእ ከለኹ ብውልቀይ ብዙሕ መከራ ይገጠመንን ግን እንታይ ዝበሃል ውዒለ ሓዲሩ ንኩላኻ ኢሉ ትንክፈካ ትደሎ ሽግር ንኩላኻ ኣብቲ ዓንኬል ዘለኻ ፍቶ ፅላእ እመኖ ኣይትእመኖ ተቐበሎ ኣይትቐበሎ ንኩላኻ ይፀልወካ ስለዚ I took it very personal እዛ ኦክቶበር 3 ህፃን ቁፅሪ 1 ክበሃል ከሎ እሱታት ነገር ኣብ እምሮይ ሰላም ክልኣነ ነይሩ ኩሉ ግዜ ከዓ እንታይ ኢና ንብል ብፍላይ ናይ ዕማመይ ንኣሽቱ ኣሕዋትና ብዝክመፁ ከለዉ ክላ እዚኦም ድማ ፀጉሮም ክጥቕልሉ እዮም ዝውዕሉ ክላ ከምዚ ይድበሃል ኣነ ከዓ ከምኣ ጌራ ትሕመን ነገር የላ ምክንያቱ ኣነ ብዕድመ ድመርሖም ብተመክሮ ድመርሖም ነዞም ሰባት እዚኦም እንታይ ኢንቨስት ገይረሎም ከመይ ጌራ ኣነ እንታይ ስለ ደርኣኹም ኣነ እንዲ ዓብሓዎ ዋዲዳይዱ እንታይ ስለ ዝገበርክ ኢኹም ኢለ ክፈርዶም ኣነ እንድሕር ተሰጋጊረ ኮይነ ነዚ ዘለኽዎ ዓይነት ንቕሓት ኣተሓሳስባ ዕብየት ወይ ድኾነ ነገር ገይረ ኢለ ድሓስብ እንድሕር ኮይነ ንመን እዩ ድግብኦ ክሬዲት ክምስገኑ ድግብኦም ልክዕ ፅዒረ ኸውን ብርገፅ ግን ነቶም ንዓይ ቅድሚ ሕጂ ፉትፕሪንት ወይ ከዓ እምኒ ኩርናዕ ደንበሩለይ ንክመሃር ድሓገዙኒ ኣብነት ዝኾኑኒ ራእይ ክህልወኒ ድሓገዙኒ እሞ ከዓ እንተ ደኣ ፅዒርካ ከም ትበፅሕ ደርኣይሉ ሰባት ንዕኦም እየ ደመስግን ናይ ዕማመይ መን ይርእዎ መን ገይሩሉ እዚ ኢሞሽን እዚ ድፈጠረለይ ሰላም ዝኸልእ ነገር ካብ ውሽጢ ሕርቃን በልዎ ረስኒ በልዎ ወይ ባህጊ በልዎ ክገብር ኣለኒ መጀመርያ ከምዚኣ ኢሎሞ ይፅዕር ይገብር እሞ ከምዚኣ ገይረ እንዲ ኣነ ከምዚ ገይረ እንድሕር ደይሰምዑ ኮይኖም ናቶም ውሳኔታት እዮም ወሲኖም ክብል ይኽእል እየ ስለዚ ንዓኹም ኢሞሽን ክህልዎ ትገብርዎ እዚ ክገብር ከለኹ ወላ ሓደ ሰብ ድግድደኒ የለን ወይ ካልእ ኮሚትመንት ደይብለይ ኮይነ ይኮንኩን ግን እዚ ነዚ ድመፅእ ኤርትራ ነዚ ድመፅእ ወለዶ ሃገር ኣለሃኒ ህዝቢ ኣለሃኒ ክብል እንድሕር ኮይነ ናተይ ሓንቲ ጡብ ከም ኩሉ ዜጋ ከምብረላ ክኽእል ኣለኒ ብዓቕመይ በታ ድኽእላ ከዓ እንድሕር ንኣሕዋተይ ኦኬ ኣነ ከምዝን ክገብር ከለኹ ብቅድመይ ዝነበሩ ሰባት ከምዚ ሓጊዞም እኒኦም እሞ ካብታ ዝተቐበልክዋ እዚኣ ከዓ ንዓኹም እዚኣ ከዓ ድኽእላ እያ ክብል ከለኹ ኣይ ቲንክ ድስማዓኒ ናፅነትን ኢሞሽን ወይ ከዓ እንታይ ድበሃል ስምዒታትን ረስንን ሓይልን ካብ ውሽጠይ ምንጭ ማለት እዩ ስለዚ ንስኻትኩም እታ ትገብርዋ ለውጢ ተድልየኩም ዘላ ንዓይ ለውጢ ልየ ኣብ ዙርያ ደሎ ኣሕዋተይ ኣብ መገዲ ረኪበዮም ደቕልኡኒ ክኾኑ ዝደሊ ሓይሎም ተጠቂሞምሉ ዋው ልክእ ደም ድብሎም ሰባት ክህልውን እየ ዝደሊ مش كمزي እንዳኸድካ ካብ መገዲ ምስ ረኸብካዮም ተኣኪቦም ክፃወቱ ትሪኦም እሞ ደይመሃሩ ከምዚ ደይገብሩ ከምቲ ደይኮኑ ደይኮነስ ደቕንኡኒ ኣሕዋት ክህልውኒ እየ ዝደሊ ከምኡ እንድሕር ክኾኑ ኮይኖም ከዓ I have to use my emotions ዘለኒ ስምዒታት ናብ ተግባር ኣብ ክንዲ እዚኦም ኣይሰምዑን እዮም እዚኦም ከምዚ ደይኮነ ክሰምዑን ከይሰምዑን መጀመርያ ሕማምካ ትገብር እዚ ከዓ በዚ ኣጋጣሚ ኩላትኩም ኣብዚ ዘለኹም ትኽእሉ እንተ ደኣ ኮንኩም ወይ ዝተሰጋገርና ኢና ኢልኩም ተሓስቡ እንድሕር ኮንኩም I challenge you ትኽእልዎ ነገር ክትገብሩ ትኽእልዎ በታ ዘለኹም ዓውዲ ካርፔንተርስ ክትኮኑ ትኽእሉ ናይ ሕክምና ክኢላታት ክትኮኑ ትኽእሉ ናይ ቁጠባ ክኢላታት ክትኮኑ ትኽእሉ ናይ ኣትሌቲክስ ክኢላት it doesn't matter ንስኻትኩም ንዓኹም ተንብረኩም ዘላ ሞያ እስካ ኣምፅዋ እሞ ሃብቦም ናሽቶ ኣሕዋትኩም ኣነ ርግፀኛ ኣነስ ኣለውኒ ከምዚ ቅድሚ ሕጂ ዝበልኩ ሜንቶር ዝገብሮም ኣለውኒ ተምሃሮ ብልብያ ድመፁ ደቕንኡኒ ኣነ ሜንቶር ክብለኩም ከለኹ ቅድሚ ሕጂ ክመፅእ ከለኹስ ከምዝን ብድሆ ገጢምኒ ከምዚ ምስ ገበርኩ እየ ተሰጋጊረ እየ ድብሎም ግን ኣብ ተግባሮም ክሪኦም ከለኹ ብጣዕሚ ደቕንኡኒ ፅባሕ ንጎ ወፂኦም ዓብዮም ክንሪኦም ኢና ገሊኦም ደ ኦልሬዲ ሜዲካል ዶክተርስ ወዲኦም ኣለዉ ገሊኦም ደ ኢን ጆርኒ ዕሚም ከይበሉ ኣብ ራእዮም ዝሰርሑ ስለዚ ናይ ግድን ኢሞሽን ክህልዎ ኣለዎ ነቲ ንሕና ንገብሮ ነገር ብድድ ክንብል ከለና ኣካልና ዲ ደይሐጉሰና ኦኬ ኣነ ከምዚ ኢለ ክተርፍ ኣይክእልን እየ ኢትስ ቾይስ ነፍሰይ ገጅፉ ደሎ ብሰሪ እዚ ደለኽዎ ምርጫታት እዩ ነዞም ምርጫታት እዚኦም ከዓ ነዞም ልምታት እዚኦም ከዓ ክቕይሮም ኣለኒ ክብላልና እንድሕር ንሕና
ብድኸድናዮ ንኣብነት ኣብ ምዕራባውያን ንሕብር እንድሕር ኮይና እስኻ ኣብ ኣምላኽ ተኣምን እዚ ፊክሽን ኮይ ኣምላኽ እንድሕር ዝብለካ ኮይኑ ሓደ ፃዕዳ ወይ ካልእ ዜጋ ዓርክኻ ንስኻ ከዓ ዕምቆትን ርድኢትን እንድሕር ደይብልካ እቲ ፍፁም እቲ እንኮ እቲ ቅዱስ ፈጣሪ ብምስሉ ከም ዝፈጠረካ ነዛ ቢግ ባንግ ቴሪ ኢሎም ዝሰብ ድምኩሕላ ይኹን ምስ በላ ብትን ከም ዝበለት እሞ ከም ዝተሰርሐት እንድሕር ደይ ትምርምር ንስኻ ካብ ሓዊ ካብ ማይ ካብ መሬት ካብ ኣየር ከም ተሰርሐኻ እንድሕር ደይ ትፈልጥ ኮንካ go do your homework እንድሕር ብእምነትካ ስክፍቲ ሃሊካ ኮይኑ ኣንብብ ተመራመር ኢሞሽን ክህልወካ እቲ ናይ ልምዲ ልውጢ ክትገብሮ ትፍትን ደለኻ ናይ ግድን ኬድካ በብንእሽተይ ካብ ድሕግዙኻ ካብ ደተባብዑኻ ከም ትኽእል ድነግሩኻ ሰባት እንዳሰማዕኻ ንቅድሚት ክስጉም ክትክእል ኣለካ ስለዚ እታ ራብዒቲ ነጥቢ ናይዛ ካልአይቲ ነቕጣ እታ ራብዒቲ ነጥቢ ሰብ እያ ማለት እዩ ንስኻ ኣብ ዙርያኻ ደለው ሰባት ሓድሽ ልምዲ ንክትገብር ዝሕግዙኻ ክኾኑ ኣለዎም እቶም ልምድታትካ ደሰጋግሩኻ ድዕብዩኻ ኦኬ መፃምድትና ክኾኑ ይኽእሉ ደቅና ክኾኑ ይኽእሉ ኣሕዋትና ክኾኑ ይኽእሉ ቤተሰብና ደቂ ዓድና ደቂ ከባቢና ክኾኑ ይኽእሉ እዞም ሰባት እዚኦም ናብ ደይ ድለ ኣኼባ ናብ ደይ ድለ ንዓኻ ደይዕብየካ ደየሰጋግረካ ልምድታት እንድሕር ዝወስዱኻ ኮይኖም ኣነ ኣንፃር ናይ ምእካብ ኣንፃር ናይ ሓቢርካ ሓደ ነገር ምግባር ኣይኮንኩን ግን እንተ ደኣ ንስኻ ክትሰጋግረሉ ትደሊ ራእይ ደይርዕም ኮይኑ ምስኡ ሊቪት ኣሎን ሊቪት ሳይድ ወላ ሓደ ነገር ሰብ እንተ ደኣ ክኢልካ ኣኽብር በታ ትኽእላ በታ ስኻ ትፈልጣ ንቕሓት ካብኡ ንፃ እውን ኣይትገብርን ኢኻ ንዓኻ ደየሰጋግረካ እንድሕር ኮይኑ ግን make it short cut it completely burn every bridge ንዓኻ ደየሰጋግረካ ንዓኻ ደየንቅሓካ ንዓኻ ድበለፅካ ሰብ ደይገብረካ እንድሕር ኮይኑ you don't need it እመኑኒ ኣብ መጨረሻ ነቶም ክትገብሮም ትሓስብ ደለኻ ክትለምዶም ትሓስብ ደለኻ ኣብዚኻ ቪዥዋላይዝ ክትገብሮ ማለት ክራእይ ክህልወካ ኣለዎ ክትሪኦም ክትክእል ኣለካ ዓይንኻ ዓሚልካስ ኣብቲ ቦታ ክትህሉ ኣለካ ኣብቲ ቦታ ኣብቲ ስኻ ትምንዮ ዘለካ ቦታ ኣብ ስቕካ ኣብ ኣብሶሉት ሳይለንስ ናትካ ክረኣየካ ክኽእል ኣለዎ ኣብታ ናትካ ስቕ ድበልካላ ኣብ ምትንፋስ ኣብ ድኸድካላ ራእይካ ብድድ ኢለስ እዚኣ ክገብር እታ ንጎትሲ ምባል ክትረኣየካ ክትክእል ኣለዋ that's the only way you can change it ብድድ ምባል ክትረኣየካ ክትክእል ኣለዋ ኦኬ ንሓታ ሳልሰይቲ ነጥቢ እንታይ እያ ትብል treat yourself ኦኬ እዛ ሳልሰይቲ ነጥቢ ምስታ ካልአይቲ ነጥቢ ተሰማምዓ ወይ ምስኣ ንእሽተይ ኦቨርላፕ ትገብር ትድረብ ነጥቢ እንድሕር ኣላታ እንታይ እያ ሰፖርት ሲስተም ክህልወካ ኣለዎ ክትሕግዘካ ዕላማ ናተይ እንታይ እዩ ኣብ ራእይ ቻነል ትመፁ ዘለኹም ሰባት ንዓኹም ድመስሉ ሰባት ምስ ናትኩም ራእይ ዘለዎም ምስ ናትኩም ራእይ ድርዕሙ it doesn't matter specifically ስኻ ንሰሜን ክትከይድ ከለኻ ሓደ ንደቡብ ክኸይድ ድደሊ ክኸውን ይኽእል ግን ክኸይድ ድደለየ ካብዛ ደለዋ ክልወጥ ድደለየ ሰብ ናይ ግድን ምሳኻ ክነጥፍ ድኽእል ከም ትኽእል ድነግርካ ንእሽተይ ነገር ንዓኻ ይኽብደኒ ኢልካ ተሓስቦ ካልእ ሰብ ድገበሮ መፂኡ ክነግረካ ከሎ ከም ድኽእል ደእምነካ ሰብ ሳፖርት ኔትወርክ ክህልወካ ክኽእል ኣለዎ ንኣሽቱ ለውጣት ድገበርካዮም ኤልዚ ክትፅሕፍለይ ፀኒሕኺ ብዛዕባ ማይ ዝሑል ከም ዝሰዓርክ እያ celebrate girl celebrate ኩሉ ግዜ ንኣሽቱ ልምድታት ንኣሽቱ ኣዝዮም ሚኒንግለስ ዝኾኑ ግን ድለመድካዮም ልምድታት ሓደሽቲ ልምድታት ክትበፅሕ ከለኻ ኣለል እዮም መዝግቦም ንዕኦም ካ ሰለብሬት ግበሮም ናይ ግድን ሰለብሬት ክትገብሮም ክትክእል ኣለካ ብኦም ክትሕጎስ ክትክእል ኣለካ ስለዚ እታ ሳልሰይቲ ነጥቢ ሰለብሬት ናይ ምግባር ልምዲ ክህልወና ኣለዎ ኩሉ ግዜ ናይ ሰለብሬት ናይ ምግባር ነገራት ኣቺቭ ምስ ገበርና ናይ ምልላይ ልምዲ ክህልወና ኣለዎ ልክዕ ከምኡ ከዓ ካብ ዕላማና እንድሕር ተሪፍና ዕፅኢ ንኣብነት ኣብ ኤክሰርሳይዝ ክንገብር ከለና ካብቲ ክዛረቦ ድግባእኒ ሰዓት 2.5 ደቂቕ ንላዕሊ ኣብ መንጎ ኤክሰርሳይዝ እንድሕር ተዛሪበ እንድሕር ኣስተውዒልኩም ወላ ጢጥ እንዳበለት ከላ ኣላርም በፂሓ እንዳበለት ከላ ኣትሊስት ሓሙሽተ ካብታ ትገብር ኣለኹ ሓሙሽተ ዝኾና ክውስኸላ ክኽእል ኣለኒ ኣብቲ ደጉደልክዎ ነገር ድበዝሕ ኣብቲ ድመፅእ ግዜ ድበዝሕ ክምላኣሉ ድበዝሕ ክእትወሉ ክኽእል ኣለኒ ናይ ግድን ኣብ ኩሉ ንገብሮ ነገር ከዓ ንዕኡ ክመስል ዘለዎ ስለዚ ዓራት ምንፃፍ ተዛሪብና ኣለና ኦኬ ዓራት ምንፃፍ ዶሚኖ ኢፌክት ላታ ብድድ ኢልካ ትስእ ምስ በልካ ቅድሚ ናብ ፀሎት ምኻድካ ቅድሚ ናብ ምስትንፋስ ምኻድካ ቅድሚ ዝኾነ ነገር ምግባርካ ዓራትካ መልክዕ እንድሕር ሒዝካያ ክልተ ሸቶ መዝጊብካ ኣለካ ብድድ ምስ በልካ ኢማጂን ቅድሚ ሕጂ ጌርካዮም ዘይትፈልጥ ቅድም 2 ሰዓት ዝኸውን ኣብ ሂወትካ ጥሪኻ ኣለካ 2 ሰዓት ኦኬ ደለኻ ክትገብረሉ ትኽእል ተንብበሉ ትፅልየሉ ኤክሰርሳይዝ ትገብረሉ ኣብ ርእሲኻ ቀዳመይቲ ሸቶ ደመዝገብካዮ እንድሕር ኣልያ 5 4 3 2 1 you're up you're alive እንደገና ካልአይቲ ሸቶኻ ዓራትካ እንፅፍ መስራዕ መትሕዝ እዚኣቶም ነገር እንታይ እዮም ትገብሩ ንድመፅእ ንጥፈታት ትገብሮም ናይ ዓወት መስመር እዮም ንነገራት ደትሕዝዎ ዓወት ፕራይም ይድኸውን ዓወት ኩሉ ግዜ
እንታይ ኣምፅአ ነይረ ድበዛሕኩም ኣብዚ ሳዋ ድበፃሕኩም ትኾኑ ኢኹም ኢለ ድሓስብ ወይ ብዛዕባ ኣተኻኽሳ ኣፍልጦ ደለኩም ኢለ ድሓስብ ሕጂ ክትኩስ ከለኻ ቀዳማይ ሓባርን ካልኣይ ሓባርን ድበሃል ኣሎ እቲ ቀዳማይ ሓባሪ ይቅየረኒ እቲ ካልኣይ ሓባሪ ግን ርሕቀት ካበይና ኢኻ ሸውተኻ ናልካ ካበይናይ ርሕቀት ዘሎ እዩ ድማ ምምሽ ኣብ ናይ 100 ሜትሮ ናይ 200 ሜትሮ ሓባሪ ካልኣይ ሓባሪ ጌርካ እንድሕር ተኪስካ ትበፅሕ ዲኻ ኣብ ዕላማኻ ኣይትበፅሕን ኢኻ ትትኩስ ኣለኻ ትፍትን ኣለኻ ግን ኣይትበፅሕን ኢኻ ልክዕ ከምኡ ከዓ ዓወታት ናትካ ተሓስቦም ኣለኻ ክትገብሮም ትደለኻ ግን መጀመርያ ፕራይም ክትገብሮም ኣለካ ናይ 200 ሜትሮ ተኽሲ እንድሕር ኮይኑ ተኻለይቲ ሓባሪ ኣብ ናይ 200 ሜትሮ ርሕቀት ዕላማይ ድገብር ደለኹ ኢልካ ክሰርሓ ክትክእል ኣለካ ልክዕ ከምኡ ከዓ ኣብ ንገብሮም ንጥፈታት ናይ ግድን ፕራይም ክንገብሮም ክንክእል ኣለና ኦኬ ንግሆ ብድድ ኢልና ቀዳሚት ብድድ ምባል ንዕሚም ከይበልና ኣላርም እንድሕር ገይራ ካልኣይ ግዜ ክትሃርም ስኑዝ ክንገብራ የብልና ካልኣይ ግዜ ክትሃርም ዕድል ክንባ የብልና ብድድ ዳትስ ኣብኡ እዩ ደሎ ፓወር ኣብኡ እዩ ደሎ ሓይሊ ኣብኡ እዩ ደሎ ትብዓት ኣብኡ እዩ ደሎ ካሬጅ ኦኬ ብድድ እንድሕር ኢልና እታ ካልአይቲ ነገር ንገብራ ከዓ ዓራት ምንፃፍ ክልተ ዓበይቲ ሸቶታት ኣዝዮም ንኣሽትዮም እዚኦም ኣዝዮም ንኣሽትዮም ግን እንታይ እዮም ዝገብሩ እምኒ ኩርናዕ እዮም ዝሰርሑ ነቶም ቀፂልካ ትገብሮም ንጥፈታት ኦኬ ስለዚ ኣብቲ ሰፖርት ሲስተም ናትካ ሰባት ከምዚ ናትካ ልምዲ ኣለዎም እንድሕር ስኻ ቀዲምካ ተሲኻ ክድውልልካ ኣለዎም ስጋዕ ስኻ ቴሌፎንካ ኣልዒልካ ወተ በራቢሮ ኣለኹ ትብል ክድውልልካ ኣለዎም ከይቋርፁ ቴሌፎንካ ሳይለንት ክገብሮም ክኹሕኩሑኻ ኣለዎም ርእስኻ ስጋዕ ድሕነካ እቶም ናትካ ኣብ ዙርያኻ ዘለው ሰባት ናይ ግድን ናብቲ ስኻ ክትከዶ ትደልደለኻ ነገር ነዛ ነፍስኻ ኣይትስማዕ እያ እዛ ነፍስኻ ክተዳናግር እዛ ሶሪ ንኣእምሮኻ ባይ ኦል ሚንስ ክተቋርፅ እያ ክትነግረካ እዞም ሸቶታት ቅድሚ ሕጂ ድበልናዮም እቶም ሜላታት ስጋ ሕጂ ዘተናሎም ሓደራ ኺድኩም ብፅሕዎም ኦኬ ግዜ ከይከደኒ እታ ራቢዒት እንታይ ትብል ፅናዕት ኣብ ተስኻ ድወሰንካያ ን21 መዓልቲ ብዙሕ መዓልቲ ይኮነን ጌርናዮ 21 መዓልቲ ኤቭሪ ሲንግል ዴይ እንዳተሰኣና ኣብ መንጎ ሰዓት 6 ፈረቓን ሰዓት 7 እንዳኸድና ኤክሰርሳይዝ ሰሪሕና እቶም ምሳይ ዝሰራሕኩም ለውጢ ባዕልኩም ርኢኹም ባዕልኩም ትምስክርዎ ኣለኹም ኣብ ኣተሓሳስባኹም ክኸውን ይኽእል ንግሆ ብድዳ ምባል ክኸውን ይኽእል ኣብ ኣካላዊ ዋቕዓትኩም ክኸውን ይኽእል እቲ ምስ እግዚኣብሔር ዘለኩም ንዓኹም ደጠራጥረኩም ዝነበረ ሰባት ከምኡ ንዓኹም ድመስል ቋንቋኹም ዝዛረብ ከም ናትኩም ገድሊ ድሓለፈ ሰብ ብዓቕሙ ሓሳባት ጠርኒፉ ስለ እግዚኣብሔር ዘለዎ ምርመራ ስለ እግዚኣብሔር ንሽተይ ደላትኒ ፍልጠት ምሳኹም ክዝቲ ከለኹ ኣብ ኩሉ ጉዕዞና ንእግዚኣብሔር ምቕዳም ስጋዕ ክንደይ ተራ ኣለዎ ብዕድመ እንድሕር ዝበልፀኩም ኮይነ ብተመክሮ እንድሕር ዝበልፀኩም ኮይነ እሞ ንዕኦም እንተ ኣገልጊሎምኒ ኢለ ድሓስብ ኮይነ ኣይ ቲንክ ኢትስ ክሬዲብል ዝኾነ ነጥቢ ምዃኑ እዚኣቶም ነገራት ከም ትሕዝ ጌርና ንወስዶም ንኸውን ግን ዓብ ተራ ይደለዎ እሞ ስለዚ ሓደራ ንዕኡ ኣብ ግምት እትውዎ ስለዚ ኮሚት መጀመርያ ናብቲ ሓድሽ ሪዞሉሽን ናትካ እታ ቀዳመይቲ ክትገብራ ዘለካ ኩሉ ግዜ ዝብሎ ኣላቱ ንጥራዝ ኣርአኩም ነይረ ቅድሚ ሕጂ ናብ ካልእ ቪድዮታት ቀዳመይቲ ቅድሚ ምድቃስካ ራይት ኢት ዳውን እንታይ ከዓ ቸክ ክትገብር ትደለኻ ንፅባሕ ንግሆ ምትሳዕ ሰዓት ክንደይ 6 ፈረቓን እንድሕር ቅድሚ ሕጂ ተሲእካ ዲ ትፈልጥ ኮንካ ሓሙሽተ ክትሲኣ ኣይትበል ምክንያቱ ከባድ ስለ ዝኾነት እንታይ ዳ ግበር ኣብ ሰሙን ናይ ፍርቂ ሰዓት ንድሕሪት እንዳመለስካ መጀመርያ ሰዓት 7 እንድሕር ነርካ ኮንካ ርብዒ ጎደን 7 ግበራ ንሓደ ሰሙን 6 ፈረቓን ግበራ ቀፂላ ድላ ሰሙን 6 ርብዕን ግበራ ቀፂላ ድላ ሰሙን ሽዑኡ 6 ግበራ ናይ ግድን በባ 15 ደቂቃ እንዳገበርካ ኣብ ወርሒ ስኒ ናይ ሰዓት ካብቲ ቅድሚ ሕጂ ዝነበርካ ሰዓት ኣቐዲምካ ክትስእ ትኽእል ኢኻ ዕሚም ከይበልካ በብንእሽተይ ትሎም ዘለኻ ማለት እዩ ሓንቲ ወይ እንታይ ኢለ ክትሕይኮ ዘይትኽእል ኣይትኮልስ ንእሽተይ እንዳገበርካ 1% እደይ እንዳዓበኻ ማለት እዩ ስለዚ ኮሚት ክንገብር ኣለና ክንፅሕፎ ክንከል ኣለና ዘይተፃሕፈ ኣብ ሳይንስ ከም ተመራማሪ ወይ ከም ሳይንቲስት ዘይተፃሕፈ ዳዝንት ኤግዚስት whatever crosses your mind ልምዲ ክህልወና ኣለዎ ክንፅሕፎ እዚ ቅድሚ ሕጂ በዓል መርዘን በዓል ኣዝማ በዓል ኣለርጂ በዓል ገለ ዘለኩም ሰባት ከምኡ ኢለ ተዛሪበ ነይረ ካብ መድሃኒት ቅድሚ መድሃኒት ወላ እኳ ክኢላ መድሃኒት ይኹን እምበር መድሃኒት ናይ መጨረሻ ሪዞርት እዩ ቅድሚኡ ክነለልዮም ዘለዎ ኣብ ዙርያና ዘለዎ ነገር ተዓዘብቲ መስተውዓልቲ ክንከውን ስለ ዘለና ክንምዝግቦም ክንክእል ኣለና ስለዚ ፅባሕ ክንገብሮ ንደሊ ወይ ሸቶ ሒዝናዮ ዘለና ክንምዝግቦ ኣለና ትብለና እዛ ምዕራፍ እዚኣ ኣብቲ ዝመዝገብናዮ ዝተመዝገበ ነገር ድማ ኣብ ራእይና ንርአ እንድሕር ኮይኑ ዝተመዝገበ ራእይ 10 ዕፅፊ ሳይንስ እየ ዝዛረብ ዘለኹ ዝግምት ወይ ንዓይ ድመስለኒ ወይ ንዓይ ድርዳእን ነገር ገለ ኣይኮነን ሳይንስ እንታይ ድብል ዝተመዝገበ ነገር ካብ ዘይተመዝገበ ነገር ክወዳደሩ ከሎ ናይ 10 ዕፅፊ ንክተተግብሮ ተኽእሎ ኣለዎ እሞ እንድሕር ከማ ኮይና እንታይ ንዓና ትሕርብተና ቅድሚ ሕጂ ፅሒፍና ዘይንኽእል ከ ኢሉ ፅሒፍለይ ነይሩ ሓደ ሰብ ፅሒፍና ዘይንኽእል ከ ኢሉ ፅሒፍለይ ነይሩ ኣነ በዚ ቋንቋ እዚ ክፅሕፍ ኣለዎ ገለ ይበልኩ እንድሕር ከምኡ ኢልካ ክትፅሕፈለይ ትኽእል ሃሊኻ I think you can تصحف تقولي غمالتي ግን anyways irrelevant ወዛ ምስቁም ነገሩን ክኸውን ይኽእል እዩ ስለዚ ናይ ግድን ክንፅሕፋ ክንክእል ኣለና
حنت نجار نحكي قيرنا دومينو إفكت لتا نتخالقون كنقبر كنقلالنا أبزيا كال دبلانتايا ناي public commitment ويكا external كيف نحنا بوشتنا دلينا أن نقبر مالنا مش كنقر كنقلالنا نعرفتنا أنا خمس قبر له أنا I challenge you أبصمون حنت مصحف أما على حنت معرف ويكا معرف مثلا عند أقول أبصمون حنت مصحف كنببي يرد عني it's a different thing على ما يجن أنبابك قوني أوكي أنبابك قون دنبابك قوني كنقر كأنا عتبله سخاخ أنت عم بيبقى challenge كبير نعم كم زي تردين حسابات نلاقط أبزر يعني هذا صار بدق external كيف نكبر لنا أنا exercise جميل ولا خو ساعات إذا available يكون كون أوكي أنا حدش بدأ على الناس ساعات زي we should be نحن comfortable كنكون أوش الناس نسمعنا له نتنجبر دلنا نجر نسبك النجر بزح جزء دقبر ندينا نجر ويدقبر بمستير كمال على اسكم زلوا يتزرب سلازي توم كبد زلوكم كبدا مدفع توم كبدات كنستو لي اب كبدات مقناس كونفيكشن ناتكم كوميتمنت ناتكم كتزاربوا لغه تقولوا لكم كتصحفوا تقولوا لكم حنت النجا كتقيروا جمهور كلهم كاخذ النجا كقيري كاند بزعبا زغم زخبل كلكم حنتي دست بلني تمهارو يا بسواز نبوركم ابزي دغاغيمكم هاي سياس ثانك يو تمهاري زنبورو كاب إيرنا برايفت سكول جنا تمهاري يونيفرسيتي كلهم أبقى بكل التشحن كل التنسلستن جزية أبيلهم دغونو زفلتم سبات حجي صحفوا لي نيرهم أبز سلسته معلتي بقوان ذكرني بقولكم أبز ندحر اليوم يعني ريتا مقني هذا حدا جزية نوي حيوك على كايتس كل سبس دك أي مسعد مجن أنت أنا مبالي دم تقول له هنو they were like واو ولا حدا نقدر كي تغير كا خويل كان لها جلز بالزربة مسي حدا قافتي لمدتاتي وي أنا بزهق زي كابس جوز نوركو I try to live once حنت جزي بتات رداني بتات نقح كلها بتانا عي تمثلني أدبلا مسبات دلنا ركوب يكون وي عب سبات عبز جورا ردا this was the things that I used to do سلازي انت داخل لكم the people who matters don't care the people who care don't matter اوكي نعنا دقدسنا سبات بزعبا نحنا مودق كم حدا عنوت غير ما يحسبوني اوكي مودق ناس تم بعنا بأنا حسب سبات they know نحر وديقنا كنت اسمو خانا ترى وديقنا نمهر مهلاون اتم بمودقنا دسحقو بمودقنا دلاغص ግን they're not important اي قدسناني اسامه لقطه ስለዚህ ናይ ግድን ቶም ኣብ ዙርያና ዘሎ ሰባት ክንብል ከለና ንዕኡ ክመስል ኣለዎ ስለዚ እታ ናይ መጨረሻ ሓምሸይቲ ነጥቢ ንብላ እንታይ እያ persistency consistency كل جزء مدققام لمدي لمد دقابرو حدش نجارات كن لمد كلنا كافتم كن محجر لونا نلعب كحيلون نحكينا كن دقاقو ممكن كلا لنا 3 معلتي أتبل إذا مصحف أنا زت قاموا لجن 20 حدا معلتي 21 days challenge 21 days عند حدا نجار كي وده كان حكوا قبره فتنكا ما يزحوا المحساب نوجهم متسع عرات كان نصاف أما جاقبا خام غيار التحساس بخا مغيار مثل لاي فرق ساعات مثل لاي إذا إن نجارات انت دا كنقبر كيلنا نعسون حدا معلتي you're a different person بدا يبقوا لنا هنا امرنا بزعبا حجد الله خايو سب حسب كلخان بزعبا كال سب بزعبا عسرت عن تخون وقت حسب كلخان ابز حجد الله خايو تحسب كلخا بزعبا تي illusional مثلناتك وي مش الله دمسلك انا تبلو نغاري نغركا دحر عسرت عن تحسب كلخا بزعبا ناي كال بزعبا كال سب دخونه كنقا تحسب سلازي كنقير كلنا ناي بحر ناي لمدي لوطات نقبر كلنا انتينا نخون دلنا كال سبينا نقير دلنا كال سب كنقير نحر كوينها the same نغرات لمدتاتن حزبن مالت سباتنا بزورينا دلو حزنا يكونن كال سب نخون ناي قدنا بزورينا دلو سو كنقير نكلالنا structural change ويكا سرت دلو نغار لوط كون ندحر كوينو ناي قدن كنقصلو كنقلالنا نعسن هذا معلت خي ودقنا كنقبرو كنقلالنا اب زرينا دلو سبات كنسدلو مالنا بز غطامي دارغا 8 تكون سبات لكم ناس وقفكم I challenge you ابز اقدس يوم تبلوم كاب 10 تخوز يبلوم منين انت بزيهم 10 سبات اقدس تبلوم مالت اب تليفون اب قال ترخبوهم ابز ساعات زيا ناي قدن سوم يصلون يوم تبلوم دحراليم ادميهم بزي يقدس صوتهم بزي يقدس امنتهم من ባህሎም من بزي يقدس ናይ ግድን ክሰድሎም ክትቀሉ ለኩም ድጸልቡኹም እዮም ኣገደስቲ እዮም ትብሎም ድሕር ኮይኖም send them this video tell them that you're doing something let them come and see ካባና ድበልጹ ድሕር ኮይኖም ካብዚ ንሕና ደለናዮ ዓቢ ንቕሓት ንሕራሎም ክሕግዙና ክእሉ እዮም you never lose
we never lose. نسبات كم زي قبر الله الكاف نقرم كلها كم زي قبر كله كم زي نقبر كوا حاجزني اللي نحر نقرأ كله خينو don't think نسخة كافت دخون كاين نقرأ تترف على خا ويد بوت خا قال مخا دبل سبب زريها كل جزء شو تخصص خونا لو أبزريها عرفتها نقدر ميتوس دخا خون لون كرم حج ندحر لي فلت أونيرم كوينم ستيل عرفتها خون تلو اليوم نحركون كخا مساخا يعبير له سلزي عنك فات هيكونوا خانين سلزي either way نسعر نبر نعوات نبر أين قد أنينا سلزي I challenge you كاب عسرت سجاب إسرائيل هون سوا دلو عملتكم كونتاكت كسدلهم كريئو نز نجار زخ أكثر الدقوة برجت لو تقمت سنحر كوين كلاتكم حبيرنا خم حبرة السبت نجورهم زلنا يجي